ዕላል ምስ ንጉስ ዓርከይ تذكروا لي كلميون دي عمت ودي كلمي شمو انتلي ورا 10 عامات ونجيرو خوني ادي شو اجوجو تولدنا الكاس تذكروا له حجوجوز والكل وانا يذكرني ምናልባት ጌጋት ዛሬበን ኮይነ ግና አርመኒ ما كنت عجوجو لك أتذكر بعدين هنا بإرترا ونت نغنمك أحكي لنا نتسغى أيتمكحو إرترا ونت تيرازي قنتيو إلكا مشتكات حنا نيركا إجا قريبا كارو بل إجا أتوما قيلهم تلا أخطو يانا مغانهم زفلوتو تقاومتي إرترا ومن نتزبالي اللين ولولو مسامي هالساخي أتاودي أنا مسؤول حديكم كون نصاري تو يفسيسه إرتراونت زيغنتي وتتبايلو تنا يسو مالات أيكونن بعد سيروسي إرتراونت كبر منت مغانو تأمنلو ليغا ويساي تأمنلو سلسة قصل قالات لغا تتكم زلغا نينيتن كم زورالكا خمرت علني ويكا بعلغا دوت مرت علي كتسلو دو أتسلو كان دو تدانا قرايت فتن بعد سيريز بلا كذلو إرترا ونت كبر من النديو ኤርትራውነት ዝብል ቃል ንርእሱ ዝንቡዕ ትርጉም የብ ስለ ዘሎ መንነዲ ኣይኮነን ዝብል ክትዕ ክፉት ኣይኮነን እንተኾነ እቲ መንነት ዝበሃል ቃል ንርእሱ ሰፊሕ ትርጉም እዩ ዘለዎ ንኣብነት ኣነ ንስኻን ሓደ ዓይነት መንነት ኣለና ዶ بإرتراونتنا مچم حدينا قرب زعنا زيادة هاجرة ومغني مالت بنقعد كباقة سقم زبلكم غني من عدبات على فاقل ونغير قون إلى ترتر قلنا أولادنا يرتروينينا ነዛ መንነት ባህልሞ ጽቡቕ ጌና ንፍትሻ ብድሕሪኡ ብዛዕባ ክቡር ዘይክቡር ክንዛረብ كلمي مفتاشكا انت يا غم تفتش ندعلكا زي مفتاش تولد اللاقر من مقباركا قبدا حنت عدت قاعدتك انت إرترا ونت تولكا انت يا عينتك ብሕቶ ዘይምልሰልካ ኢትዮጵያውነት ኣሜሪካውነት ጀርመንነት ካናዳነት ዝብሉ ዘይዝውትራት ቃላት እንታይ ትርጉም ህቡኻ انت انا ناقر يزفلت كابتن مليسكا تحت النقدات تحت كيزي تملس ኤርትራውነት ዝበሃል ባህሪ ኣሎ ትብል ፀገም እዩ እቲ መንነት ትብሎ ዘለኻ ድማ ንገለ ሸነኽ ሕብረተሰብና ወይ ምስምማዕና ዋላ እውን ክብረትና ዝውክል ክኸውን ይኽእል እዩ ንስኻን መንግስትኻን እኳ ነቲ መንነት እዩ ትብሎ ግዛዕ ደረጃታት እንዳውፃኹምሉስ ከመይ ጌርና ኢና ኤርትራውነት ኢልና ክንፅውዖ ንኽእል ብዙሕ ዓይነት ኤርትራውነት ኣሎ እኳ ኢኹም ትብሉና ዘለኹም معجز نحنا إرتراوينسي هاجراو من النت يبلنا عندي عاطفل تويتين زلقة ሕቶኻ
دارقا بحلغاتهم لسوز اللغا نسم معنا اللغا هاقراو مننت كهلوانا قدنيو هاقرات مسقوما نناتن هاقراو النت سمعتنا مفتار ميلاتات اللوان ناتنا دما هاقراو مننتنا بزحنتنا مكبرنان علماو محدادرا مس مريتنا بحرنا نزلنا زمدنا ذا مسلو خونو مننتنا قنا يسرح يزلو ما ارتفشال من النتيجة لنا هذا زي تقول كم تنتفشوا ባህርያዊ ወይ ካብ ሰማይ ዝወረደ መንነት ወይ ሃገራውነት ሞ የለን ኣይኮነን ዶ ብዙሕ ረቑሒታት ዝሓቅፉ ሃገራውነት እዛ ናትካ መንነት እውን ኣብ ሓደ ዝቖመት ዘይትልወጥ ውድእቲ ይኮነትን ጽባሕ ንጎ ንስኻ ልቢ ምስ ወሰኽካ መንነትካ እውን ቁሩብ ክቕየር እዩ ኣነ መቸም ተስፋ ይቆርፅን እየ تخيل كما نجربها نبزنا بتنايتبلو أنا دامو قدم يرتراوي إجي يرتراوي صباح دما يرتراوي ባዕልኻውን እኳ ተቒስካዮ ነርካ ኤርትራዊ ጥራይ ኣይኮንካን ኤርትራዊ ምዃንሲ ሓደ ካብቲ ዘፍልጠካ ኩነታት እዩ ኢና ክንብል ንኽእል መንነትካ ግና ብዙሕ ነገራት እዩ ዝሓቁፍ እዞም ኤርትራዊ መንነት ዝበሃል የለን ብሄርናን ኣውራጃናን ዓድናን እዩ ዝገልጸና ዝብሉ ዘለውን ከማኻ ኤርትራውያን እዮም كم نقول دامو كم يجير كإرتراوين تقولوا ኤርትራውነት መንነት እዩ ዶክትብሎ ይጸናሕካን مننتكم ينتبهنا يا ماما كم دلهم ديم عجوجو كله إرتراونت كو خبر مننتي መንግሥትኻ ግና ከምኡ ይኣመንን እዩ ንብዙሓት ኤርትራውያን ቅጭ ስለ ዘምጽሉ ጥራይ ኣብ ጐዳጉዲ ስፊሩን ዓፊኑን እዩ ዝርከብ ኤርትራዊ ክብረትን ራህዋን ዘየድልዮ ዜጋ ምዃኑ ዝኣምን መራሒ እዩ ዘለካ ተደሊኻ ኣብቲ ኣፍ ደገ ቤት ጽሕፈቱ ወይ ከዓ ኣብ ከባቢ ግራቱ ወይ ዲጉኡ ኸድካ ኤርትራውነት ክቡር መንነት እዩ ኢልካ ጨደር لسايزي ولا انت نايس جاي يسمع كان مالدي إذا مسمين دي تقرأي زدنا قطرو إرتراونا زبالك تفعلوه نحنا تقرينيا زارب مستقرأي حالينا ويانا أتيم نزا إرترا تبال بتنتن يأتولا قبل قلوسي ولا انت يسمع كان كي تقرم دامبر نفل ما جيزي ترايو قربا سنبيدني دحري تحسب كل جنا أزياتهم وتصيت حسبنا يوم هاجرهم من النت بمعبالن ديمقراطيا زيادة كم زدلدل مذكر نرسو أبكن دنا زنزروات راي مو يوم تزاربتي نتزجبر زلو منقستي زيادة كم تصل أيجرني ويانا يقولو نايتقراي ليك أن كمون زمنقستها ዘይዋጽኦም እዮም ክገብሩ ትግራዎት ባሕሪ ኤርትራን ተደለዩ ብዙሕ ዘገርሞ የብሉን እቲ ዘገርምሲ ንባሕርና ዘይደሊ መንግስቲ ዘለና ምዃኑ እዩ መንግስትና ደሞ ምእንቲ መሬትን ባሕርን ህይወት እናኸፈለስ
كما جير كيقا بحرنا يدلني أطولو እዞም ባሕርና ዘቋሙቱ ዘለዉ ወገናት ቁሩብ ህይወት ዘለዎም እዮም። እዛ ሓያል ሃገርና ግና ኩሉ ምንቅስቓስና ደስ ኪሉ ወደባትና ዝቐትል ዘሎ ምዃኑ ኣይረኣየካን ማለት ድዩ? ንሱ ደሞ ብዝንኪ ኣሜሪካን ኮራኮራን እኳ እዩ። ረአበል ሓደ ካብቲ ዝስራሕ ዘሎ መንነት ነዚ ናትካ እዩ ዝመስል። ክቡር መንነት እዩ ዘለኒ ብሃገረይ ምካሕየ እናበልካ ካብቲ ግዕር ግዳ ቁሩብ ኣብ ነብስኻ ዘይትሰርሕ كلان ساقا سرح معربين سرح يا عنسقا يجينا عنس أمريكا تتصابع أنني هادي قاتلوني ከም ትኽገልጸልካ ዝፍትን ዘለኹ እዚ ሕጂ ዝስራሕ ዘሎ ሃገራዊ መንነት ናይ ሓበንን ጅግንነትን ዘይኮነስ ናይ ቁዘማን ምምራርን መንነት እዩ። መን ኣንጻርና ከም ዘሎ ኣንጻር ኣንጻራትና ንሰርሕ ከም ዘለና ጥራይኻ ክትነግረኒ። 30 ናይ መኸት ዓመት እንታይ ዓይነት መንነት እዩ ዝፈጥር ዘሎ? ነርስና ከይንጥቀመሉ እናኸልከለ ንብረትኩም ተኸላኸልሉ ዝብል ኣመራርሓ እንታይ ዓይነት ሓበን ክፈጥረልካ ኽእል? ናይ መኸተ መንነት እኳ ሞ ንርእሱ ዝሕብን መንነት እዩ። ናትና ይነብን ዘይ ናትና ይንደልን። ካብ መን ኢኻ ትመክት ዘለኻ? ካብ ኩሎም ተጻባቲ በቃ ካብ ዓለም ብዓለማ እንተበልካስ ምግነን ኣይኮነን። እዚ ኣሉታዊ መንነት እዩ። ከምሳይ ትበኣስ ክዳ ነቶም ብወያነ ተላኢኾም ሃገራዊ መንነት ናይ ውርደት ከምስልዎ ፍናን ኤርትራውነትና ደቂሞም ናይ ግዳም ወራር ከኣቱ ዝኽድሙ ዘሎ ግዳ ዘይትቃለሶም ንኻልኦት ብሄራትና ጓንዮም ትግርኛን ክርስትናን ጥራይ ክምዕብል ዝሰርሑ ዘለዉ ዘይትቃወም ንሳቶም ምርጫኦም ኣነጺሮም እዮም። ገሊኦም ናይ ብሓቂ ብሓይልታት ትግራይ ለውጢ መጽኡ ኢሎም ዝኣምኑ ክኾኑ ከለዉ እቶም ካልኦት ድማ ምስ ጸላእቲ ህዝቢ ኤርትራ ዝኾኑ ገለ ትግራዎት ኮይኖም ዝሰርሑ ዘለዉ ምዃኖም ኣይስሕቶን እየ። ኩላቶም ግና ውፅኢት ዝሕሱ መንግስትኻ እዮም። ክፉእ እንተዘይበዝሐና ከምቲ ዝዛረብዎ ዘለዉ ከስምዑ ይምተብዑን። ገዛይ እንተዘይፅሬ ነግራም ጎረቤተይ ጸሪፉኒ ኢለ ኸማርር የብለይን። ቤተይ ኣፅሬ ኣፉ ኽትሕዞ እዩ ዘለኒ።